ንወለድቶም ንስለ ሃገር ዝተበጀው ሰማእታትና ምሕጋዝን ምጥዋርን ኣካል ናይቲ ሕድሮም ንምትግባር እንገብሮ ንጥፈታት እዩ። ስለ ዝኾነ ድማ ዜጋታት በብዓቕሞም ክሕግዙ ይረኣዩ። ከም መቐጸልታ ናይዚ ኣብ ዞባ ደቡብ ዝርከቡ ስድራ ስውኣት ብህዝብን መንግስትን ዝግበረሎም ቀጻሊ ደገፍን ምትብባዕን ኣብ መነባብሮኦም ዓቢ ሓገዝ ከም ዝኾኖም ይገልጹ ኣለዉ። ብዛዕባ እዚ ዕቑባ ሚካኤል ተስፋ ዮሃንስ ንዘዳለወ ጸብጻብ ኤልሳ ተስፋ ማርያም ከተቕርቦ እያ። ብህዝብን መንግስትን ዝግበረሎም ቀጻሊ ደገፍን ምትብባዕን መነባብሮማ ምምሕያሽ ዓቢ ሓገዝ ከም ዝኾኖም ኣብ ዞባ ደቡብ ዝርከቡ ስድራ ስውኣት ገሊጾም። ንሳቶም ንኤሪና ኣብ ዝሃብዎ ሓበሬታ፣ ኣብ ውሽጥን ወጻእን ዝነብሩ ኤርትራውያን ኣብ ስድራ ስውኣት ንዘለዎም ልዑል ክብርን ሓልዮትን ብምድናቕ፣ እቲ በብእዋኑ ዝለኣኸሎም ገንዘብን ዝግበረሎም ማእታዊ ንጥፈታትን መግለጺ ኤርትራዊ ክብርታት ምዃኑ ገሊጾም። ነበርቲ ባምቦቆ ንዞባ ድባርባ ኣቶ ስዩም ተኬን ወይዘሮ ሓረጉ ገብረትንሳኤን ኣብ ዝሃብዎ ርእይቶ፣ ኣብ ርእሲ እቲ መንግስቲ ዝህቦም ወርሓዊ ደበስ፣ ኣብ ወጻኢ ብዝርከቡ ኤርትራውያን ዝለኣኸሎም ገንዘብ ብኤርትራውነቶምን ብመስዋእቲ ደቆምን ሕቡናት ኮይኖም ከም ዝነብሩ ዝገብር ከም ዝኾነ ኣብሪሆም። ነበርቲ ዓዲ ብሓይላይ ንዞባ ማይምነ ወይዘሮ ህይወት ክፍላይን ኣቶ ገብረ ህይወት ገብረስላሰን ብወገኖም፣ ኣብ ውሽጥን ወጻእን ዝርከቡ ኤርትራውያን ንስድራ ስውኣት ዝገብርዎ ሓገዝን ዘርእይዎ ሓልዮትን ንወገንካ ምሕጋዝ ንዝብል ጸኒሕ ኤርትራዊ ክብርታት ናብ ወለዶታት ይሰጋገር ምህላው ዘነጽር ከም ዝኾነ ኣረዲኦም። ኣብ ጨንፈር ሚኒስትሪ ዕዮን ሰብኣዊ ድሕነትን ዞባ ደቡብ ሓላፊ ማሕበራዊ ውሕስነት ኣቶ ፍረይ መሓሪ፣ ካብ ዝሓለፈ ወርሒ ግንቦት ጀሚሩ ኣብ ወጻኢ ካብ ዝርከቡ ዜጋታት ዝተላእከ ልዕሊ 4 ሚልዮን ናቕፋ ንዝምልከተን 505 ስድራ ስውኣት ከም ዝተዋህበ ሓቢሩ። ኣቶ ፍራይ ኣስዒቡ፣ ነቶም ብዝተፈላለየ ጸገም ብኣካል ናብ ባንክታት መጺኦም ገንዘቦም ክወስዱ ዘይከኣሉ ስድራ ስውኣት፣ ኣባላት ጨንፈር ሚኒስትሪ ዕዮን ሰብኣዊ ድሕነትን ናብቲ ዘለውዎ ቦታ ብምኻድ ከም ዘረከብዎም ብምምልካት፣ ኣብ ወጻኢ ዝርከቡ ኤርትራውያን ንስድራ ስውኣት ንምሕጋዝን ንምትብባዕን ንዝገብርዎ ዘለዉ ቅዱስ ተግባር ኣመስጊኑ።